ጸላኢ ኣብ ማእሰርቲ ናይ ሓጢኣት፣ ኣብ መርገም፣ ኣብ ጸልማት ሒዙ ዓትዒቱ ሒዙና ከሎ ሓይሊ ዘይነበረና ከለና፣ ጎይታ መጺኡ ግን ሓያል፣ ሓያል ኮይኑስ ብሓይሊ መንዚዑ ኣውጺኡና፣ ሓያላን ከኣ ገይርና። ረዳኢ ዘይብልና ቦታ ኣብ ጸልማት፣ ዝሻየጠና ዘይብልና፣ ዝዕድገና ዘይብልና፣ ዝወሓሰና ዘይብልና ከለና፣ ንሱ ግን ዝኽፈል ዋጋ ከፊለ ንደቀይ ከድሕኖም ኢሉ፣ ዝኽፈል ዋጋ ከፊለ ካብዚ ባርነት እዚ ክብጀዎም ኢሉ፣ ዝተኸፍለ ዋጋ ከፊለ፣ ሃሌሉያ፣ ናጽነት ኣብ ህይወቶም ክእውጀ ኢሉ፣ ዝተኸፈለ ዋጋ ከፊለ ሓርነት ኣብ ህይወቶም ክእውጀ ኢሉ። ምኽንያቱ ሃልሃል ዝብል ፍቕሪ ስለ ብዛዕባይን ብዛዕባኹም ክሓስብ ከሎሲ ኣይድቅስን እዩ። ብዛዕባ ህይወትና ክሓስብ ከሎ ኣይድቅስን እዩ። ርኢኹም ኣለኹም፣ ንደቅና ንሕና ክንሓስብ ከለና፣ ኤለመንትሪ ክውድእ ከሎ ፍሉይ ነገር ስምዓና፣ ጁኒየር ክውድእ ከሎ ፍሉይ ነገር ስምዓና፣ ሃይስኩል ክውድእ ከሎ ፍሉይ ነገር ስምዓና፣ ኮሌጅ ክኣትዉ ከሎ ፍሉይ ነገር ስምዓና፣ ማኪና ክሕዙ ከሎ ብርቂ ነገር ኮንና ፍሉይ ነገር ስምዓና፣ እቲ ፐርሚት ከውፅኡ ከሎ ንብዓት መፀካ፣ ጎቢዞም ክትሪኦም ከለኻ ፍሉይ ነገር ስምዓካ። ውላድካ ናትካ። እቲ ብጎይታ ብየሱስ ክርስቶስ ዳግም ዝወለደና ኣቦ ቀዲሙ ነዚ ምውላድ እዚ ክርኢ ከሎ ዝሓሰቦ ሓሳብ ክቡር ነገር እዩ። ብዛዕባይን ብዛዕባኹም ዝሓሰቦ ብሉጽ ነገር። ግናኸ ብኸምኡ ዝመጽእ ነገር ኣይኮነን፣ ዋጋ ክኽፈል ነይርዎ። ዓማጺ ኣምላኽ ስለ ዘይኮነ፣ እቲ ብገዛእ ፍቓድና ዝኣተናዮ ሓጢኣት፣ ብኣዳም ቀዳማይ ኣቦና ኣዳም ዝኣተናዮ ነገር ዓሚጹ ዘይኮነስ ዝኽፈል ዋጋ ከፊሉ ክዕደገና ፈትዩ። ዝኽፈል ዋጋ ከፊሉ ጻድቕ ኣምላኽ ስለ ዝኾነ፣ ቅኑዕ ኣምላኽ ስለ ዝኾነ፣ ሓይሊ ስለ ዘለዎ ኣይዕምጽን እዩ። ሓይሊ ኣለኒ እሞ ድሌተይ ክገብር እየ ዝብል ኣምላኽ ኣይኮነን። በቲ ቅኑዕ መገዲ ንዓይ ንዓኻትኩም ተበጂና። በቲ ቅኑዕ መገዲ ንዓይ ንዓኻትኩም ሓራ ኣውፂእና። በቲ ቅኑዕ መገዲ ንዓይ ንዓኻትኩምን ኣምላኽ ዝተመስገነ ይኹን ፍሉይ ነገር ርኢልና። ፍሉይ ነገር ርኢልና። ኣምላኽ ዝተመስገነ ይኹን። ስለዚ ብፍሉይ ዋጋ፣ ብክቡር ዋጋ ዝተዓደገ ጉባኤ እዩ እዚ ጉባኤ እዚ። ኣሜን። ክቡር ዋጋ ተዓዲግና፣ ብብሉጽ ዋጋ ተዓዲግና። ማንም ሰብ ክኸፍሎ ዘይክእል ዋጋ ተኸፊልልና። ቤተሰብካ ክኸፍሎ ዘይክእል፣ ኣቦኻ ኣዴኻ ክኸፍሎ ዘይክእል ዋጋ ተኸፊልልና። ኣምላኽ ባዕሉ ስለ ዘፍቀረና ብናይ ሓጢኣትና መተዓረቒ ገይርልና። ስለ ዘፍቀረና ሲ ብናይ ሓጢኣትና መተዓረቒ ገይርልና። በቃ ምስ ኣፍቀረ ሲ እንታይ ክገብር ኣለኒ ኢሉ ሓሲቡ ክኸፍል ኣለኒ ዋጋ። ስለዚ ነቲ ክቡር ወደይ የሱስ ክርስቶስ እነሀ መስዋእቲ። እግዚኣብሔር ይባረኽ። ስለዚ ሎማዓንቲ ሕውስዋስ፣ ሕውስዋስ በሊዕኹም ትፈልጡ እስኪ? በየዓይነቱ። ጥዕምቲ ምሽ? Praise God። ሎማዓንቲ ኣምላኽ ዝተመስገነ ይኹን። ብሉጽ ነገር ክንመሃር ኢና። ኣሜን። ፍሉይ ነገር ክንመሃር ኢና። ቅድሚኡ ግን ሓንቲ ነገር ኮንፈስ ከግብረኩም እየ፣ ወይ ኮንፈስ ዘይኮነ፣ ንጥቓኹም ዘሎ ሰብ ኣሕዚነካ ፈልጥ ድየ በሉ። ኣኾሬካ ፈልጥ ድየ በልዎ። እወየ፣ እወኖ ነገለ ረኺብኩም ዶ? መብዛሕትኡ መቸም እወይ ምሽ ዶ? ሓራይ ገበርካ በሎ። እንታይ ተጸቢኾም? ይቕሬታ? ተሓጒሶም ዶ ጸኒሖም ገሊኦም? እዋይ ሎማዓንትስ ልቢ ገይሩ ይቕሬታ ክሓተትኒ ስለ ዝበደለኒ ገሊኦም ተዳልዮም ዶ ጸኒሖም? Praise God። ርኢኹም፣ እዚ ቤት ኣምላኽ እዚ ቦታ ፈውሲ እዩ። እዚ ቤት እዚ every day ጎይታ የሱስ ክርስቶስ ዋጋ ዝኸፈለሉ ነገር ትርድአሉ ቦታ እዩ። ኢኹም ኣብ ቤት ኣምላኽ መጺኻ ኣይትተንክፉኒ፣ ኣይትጽኡኒ፣ ኣይትሕመዩኒ፣ ኣይትሓዙኒ፣ ኣይትተንክፉኒ እንድሕር ትብል ኣለኻ፣ ቦታ ተጋጊኻ ኣለኻ። ቀዳማይ ነገር ክንዝክሮ ዘለና፣ እዚ ቤት እዚ ንፍወሰሉ ቦታ እዩ። እዚ ቤት እዚ ደም ዝፈሰሰሉ ቦታ እዩ። እዚ ቤት ኣይኮንኩን፣ ግን እዚ ኣኼባ እዚ ዋጋ ዝተዓደገ ኣኼባ እዩ። Which means ዝኾነ ይኹን ነገር ኣብ ማእኸል ኣሕዋት ክኸውን ከሎ ባህርያዊ ምዃኑ ንፈልጥ ኣለና። ደም የሱስ ክርስቶስ ከጽርዮ ዝኽእል ነገር ኣብ ማእኸልና ኣሎ ማለት እዩ። That's why ደም ጎይታ የሱስ ክርስቶስ ፈሲሱ ማለት እዩ። ኣብ ማእኸል ሓወይ እንድሕር ጸሊእኒ፣ ኣምላኽ ዝተመስገነ ይኹን፣ ጎይታ የሱስ ክርስቶስ ክዝክር ዝገበረኒ ነገር ኣሎ ማለት እዩ። ሓወይ እንድሕር ደኣ ረጊጽኒ ኸይዱ፣ ደም የሱስ ክርስቶስ ወይ ከዓ ውዕለት ጎይታ የሱስ ክርስቶስ ክዝክር ዝኽእል፣ ክገብረኒ ዝኽእል መድረኽ ተፈጢሩ ኣሎ ማለት እዩ። ስለዚ ጎይታ የሱስ ክርስቶስ ካብቲ ዘለና ዓዘቕቲ ከውፅኣና ይመጽእ። እምበኣር ሓውኻ ኸዓ ብደም የሱስ ክርስቶስ ዝተዓደገ ሓዊ እዩ። ሓፍትኺ ብደም የሱስ ክርስቶስ ዝተዓደገት ሓፍቲ እያ። ስለዚ ሓወይ ንምንታይ በዲልኒ ትበል? ሓወይ ንምንታይ ሓሜኒ ትበል? ሓወይ ንምንታይ ይጸልኣኒ ትበል? ምኽንያቱ ከመይ ጌርካ ደኣ ንጎይታ ዝመስል ህይወት ዝተጸርበ ህይወት ክህልወካ ትደሊ ኣለኻ? ኩሉ ሰላም ዘለዎ ተኾይኑ ደኣ እሞ ጎይታ የሱስ ክርስቶስ ደኣ ንምንታይ ዋጋ ከፊሉ? ንመን ዲና ክንመስል ንደሊ? ንክርስቶስ ዘይኮና ክንመስል ንደሊ። እሞ ንክርስቶስ ክንመስል ከለና ጎይታ የሱስ ክርስቶስ ጡፍ ክብሉ ከሎ ኣይትበሉ ኢሉ ድዩ? ስለዚ ዝኾነ ይኹን ብኣሕዋትና ዝመጸና ነገር ንዓና ከዕብየና ዝኽእል መድረኽ ምዃኑ ከም ኦፖርቹኒቲ ክንወስዶ እዩ ዝግባኣና። እዚ ተረዲኣትኩም ዶ ቁሩብ? እንደገና ክትሓትዎ ትኽእል ዶ? ምክንያቱ እቲ ኣእምሮና ሕጂ ተቓንዩ ስለ ዘሎ። የስ፣ እዚ ቦታ እዚ ስለዚ ክኸብደና የብሉን። ሓውና ክጸርፈና ከሎ፣ ሓውና ክረግጸና ከሎ፣ ሓውና ክብድለና ከሎ፣ ሓውና ክቐይመና ከሎ፣ ክኸብደና የብሉን። ምክንያቱ የሱስ ክርስቶስ ኣይከበዶን። ኩሉ ጸይሩ ደሎ መን እዩ? ኩሉ ተሸኪሙ ደሎ መን እዩ? ሃሌሉያ፣ እግዚኣብሔር ይመስገን። ኣብ ዘፍጥረት እንድሕር ደኣ ከይድና ታሪኽ ናይ ዮሴፍ፣ ዮሴፍ ርኢኹም ኣለኹም፣ ካብ ኣሕዋቱ ፍሉይ ዝገብሮ ነገር ነይሩ፣ ምሽ ሓቀይ? ፍሉይ ዝገብሮ ነገር እንታይ? እቲ ክቡር ነገር ኣብኡ ተቐመጠ። ብሉጽ ራእይ ኣብኡ ዝተቐመጠ እንታይ ይገብሮ ነይሩ? ፍሉይ ይገብሮ ነይሩ። ብጣዕሚ በቲ ዝሓልፎ ዝነበረ ኩነታት ከዓ ፍጹም ምስኣቶም ክቀራረብ ዘይክእል ህይወት ነይሩ። ንሱ ዘረብኡ ቋንቋኡ ኩሉ ብዛዕባ እቲ ዝሪኦ ነገር እዩ። ንዓኣቶም ከዓ ከብዶም እዩ ዝቐርጾም። ሓደ ግዜ ኣቦ እውን ኮጎንፊልዎ ምሽ? እንታይ እዩ ዝብዚሕዎ? ምክንያቱ እቲ እሱ ዝሪኦ ፍሉይ ነገር እዩ። እቲ ኣብ ውሽጡ ዝተቐመጠ ነገር ፍሉይ ነገር እዩ። ኣምላኽ ዝተመስገን ይኹን። ኣባይ ፍሉይ ነገር ኣሎ እስኪ በሉ። ምርኮ ማረኸ፣ ንዓይ ከዓ ውህበት ሃበ እስኪ በሉ። ክቡር ነገር ኣባና ተቐሚጡ ደሎ፣ ብሉጽ ነገር ኣባና ተቐሚጡ ደሎ፣ ከሳግር ዝኽእል ሓይሊ ኣባና ተቐሚጡ ደሎ፣ ናብ ዘለኣለም ናብ ዘለኣለም ከሳግር ዝኽእል ሓይሊ ኣባና ተቐሚጡ ኣሎ። ካብ ክብሪ ናብ ክብሪ ከሳግር ዝኽእል ሓይሊ ኣባና ተቐሚጡ ኣሎ። ሃሌሉያ! ምድራዊ ነገር ረጊጹ ከኽይ ዝኽእል ሓይሊ ኣባና ተቐሚጡ ኣሎ። ኣሜን ዶ? ሲስተም ናይ ዓለም ክረግጽ ዝኽእል ነገር ኣባና ተቐሚጡ ኣሎ። ሃሌሉያ! ስለዚ ዮሴፍ እምበኣር ይዕጠቕ እዩ ነይሩ። መጀመርያ ግን ራእይ ኣብ ውሽጡ እንታይ ኮይኑ ተቐሚጡ ማለት እዩ? ከምቲ ጎይታ የሱስ ክርስቶስ ብዳግም ምውላድ ኣብ ውሽጥና ዕቡር መንፈስ ቅዱስ ዘቐመጠ ማለት እዩ። ከምቲ እግዚኣብሔር ኣምላኽ ብጎይታ ብየሱስ ክርስቶስ ኣባና ፍሉይ ነገር ዘቐመጠ፣ ህያባት ዘቐመጠ፣ ጸጋ ዘቐመጠ፣ ሕሬት ዘቐመጠ ኣምላኽ ዝተመስገነ ይኹን። መጀመርያ ድማ ኣብ ዮሴፍ ድማ እዚ ነገር እዚ መጀመርያ ተቐሚጡ። ዘፍጥረት 37:11 እንታይ እያ ትብለና? ፍልይ ኣቢለ ከንብባ ክፍትን እየ፣ እቲ ሓሳብ ንዘራረበሉ ስለ ዘለና። ኩሉ እንድሕር ኣንቢበዮ፣ እቲ ጀነራል እቲ ሕልሚ ከም ዝሓለመ ንኣሕዋትኩም ዝነገሮም እንዳበለ እንዲ ዝኸይድ፣ ካብ 8 ዋላ ክንባ ክፍትን እየ። ሽዑ ኣሕዋቱ ካብ 8፣ 37:8። እሞ ብሓቂ ዶ ኣብ ልዕሌና ክትነግስ፣ ብሓቂ ዶ ክትገዝኣና ኢኻ? በልዎ። መሊሶም ከኣ ብዛዕባ ሕልምታቱን ዘረብኡን ኣዝዮም ጸልእዎ። ካልእ ሕልሚ ድማ ሓለመ፣ ንኣሕዋቱ ከዓ ነገሮም። እንሆ ካልእ ሕልሚ ሓለምኩ፣ እንሆ ድማ እንዳበለ ነገሮም። 10፣ ነቦኡን ንኣሕዋቱን ድማ ነገሮም። ኣቦኡ ከዓ ገንሖ። እዚ ዝሓለምካዮ እንታይ ሕልሙ እዩ? ብሓቂ ዶ ኣነን ኣዴኻን ኣሕዋትካን መጺና ኣብ ምድሪ ክንሰግደልካ ኢና? በሎ። ኣሕዋቱ ከዓ እንታይ ገበሩሉ? ቀንኡሎ። ኣቦኡ ግና ነዚ ነገር እዚ እንታይ ገብር ነበረ? ኣብ ልቡ፣ ኤክስኪውዝ ሚ ኣሕዋተይ። ኣምላኽ ዝተመስገነ ይኹን። Thank you, thank you። ሕጂ እቲ ፍሉይ ነገር ኣብ ውሽጢ ዝተቐመጠ እንታይ ክገብሮ ኣይከኣለን መሲልኩም? ካብ መከራ ክሕልዎ ኣይከኣለን። ምኽንያቱ ክዛረብ ዝደፍኦ ነገር እዩ ነይሩ። እቲ ዝረኣዮ ነገር በቃ ዘቃጽል ነገር ኣብ ውሽጢ ተቐሚጡ። ብሉጽ ነገር ኣብ ውሽጢ ተቐሚጡ። እንታይ ምዃኑ በቃ እንታይ ክገብር ከም ዘለዎን ኣይፈልጥን እዩ። ከመይ ክጥንቀቕ ከም ዘለዎ፣ ከመይ ክሕልዎ ከም ዘለዎ፣ እንታይ ክገብር ከም ዘለዎ፣ ሓደ ነገር ዝፈልጦ ነገር ግን ኣብ ውሽጢ ተቐሚጡ ዘሎ ነገር ሼር ክገብሮ ከም ዘለዎ ጥራይ ዝፈልጥ። እንታይ ከም ዝኸውን ኣይፈልጥን እዩ። ሓንቲ ነገር ግን ይፈልጥ። እቲ ዝሪኦ ዘሎ ውሽጢ ዘሎ ግን ክቡር ነገር ምዃኑ ይፈልጥ። እቲ ኣብ ውሽጥና ተቐሚጡ ዘሎ የሱስ ንፈልጦ ዶ? እቲ ፈሪሳውያን ዝሰብክዎ የሱስ ድዩ ዋላስ እቲ ንዓና ዝሞተ የሱስ? ኣይትመልስ፣ ጽንሒ። ምክንያቱ ብህይወትና ኢና ክንመዝኖ። ዘረባና ኩላትና ከምኡ ንብል ንኸውን ኢና። ሎማዓንቲ ግን ጽልዋ ናይ መን እዩ ዘለና? እቲ ርእሰይ ጽልዋ ናይ የሱስ ኢለ ዘለኹ ግን ብዙሕ ነገር ዝሓቆፈ ስለ ዝኾነ ዜርና ኔርና ናብኡ ክንጥቕል ኢና። ግን ጽልዋ ናይ መን እዩ ዘሎ ውሽጥና? ኣብ ህይወትና ኩሉ ግዜ ዝረአ ነገር ጽልዋ ናይ መን እዩ? ናይቲ ኣብ ውሽጥና ዝተቐመጠ ክቡር ነገር፣ ብሉጽ ነገር፣ ዘለኣለማዊ ነገር ድዩ ዋላስ ናይ ፈሪሳውያን የሱስ? ናይ ፈሪሳውያን የሱስ ትፈልጥዎ ዶ? ናይ ፈሪሳውያን የሱስ ናይ መን ይመስልኩም? ሪኢኹም ኣለኹም፣ የሱስ ክርስቶስ ሰንበት መዓልቲ ኣብ ቤተ ክርስቲያን ተኣኪቦም ከለዉ ክሰብኽ ምስ ወፀ፣ ኣብኡ ድንቂ ተኣምር ገይሩ፣ ምሽ ሓቀይ? ምድሓን ገይሩ። እዚ እቲ ፈሪሳውያን ዝደልይዎ የሱስ ኣይኮነን። እቲ የሱስ ክርስቶስ ዝደልይዎ የሱስ ሰንበት ዘኽብር እዩ። ሚንስ ናይ ፕሮቶኮል ክርስቲያን። መጽሓፍ ቅዱስ ዘንብብ፣ ዋጭዋጭ ዘይብል፣ ጸሎት ክጽሊ ከሎ ስርዓት ዘለዎ፣ ፕሮቶኮል ዝሓለወ፣ ክመላለስ ከሎ ዓለማዊ ፕሮቶኮል ክሓሊኻ፣ ምስ ኣማኒ ፕሮቶኮል ክሓሊኻ። እዚ እቲ ናይ ሰንበት ፈሪሳዊ ኣማኒ። ሕጂ እዚ የሱስ ድዩ ኣብ ልብና ዘሎ? ዋላስ እቲ ብሓቂ ፈውሲ ዘለዎ፣ ምድሓን ዘለዎ፣ ዘላለም ህይወት ዘለዎ የሱስ እዩ እቲ ጽልዋ ኣብ ህይወትና ዘለዎ? ኣየናይ የሱስ እዩ ኣብ ህይወትና ጽልዋ ዘለዎ? ምክንያቱ ኩላትና ዝተፈላለየ ዓይነት ህይወት ኢና ንነብር። እሱ ከዓ እቲ ጽልዋ ኣብ ህይወትና ዘሎ ማለት እዩ። ሓደ ሰብ፣ ሓዳር ዘለዎ ሰብ ብሓንሳብ ክነብር ከሎ፣ እታ ሰበይቲ ጽልዋ ናይ ሰብኣያ ትርኢ ኢኻ፣ ምሽ ሓቀይ? ጥዑም ዘይጓዳእ እንድሕር ደኣ ኮይኑ፣ ዝላኻዕ እንድሕር ደኣ ኮይኑን፣ ኣስቤዛ መዘምጽእ እንድሕር ደኣ ኮይኑን፣ ብሓቂ ብጽድቂ ብቕንዕና ቤቱ ዝፈሪ እንድሕር ደኣ ኮይኑ፣ ፍርሃት ዘለዎ ቤት እንድሕር ደኣ ኮይኑ፣ እቲ ቤት እንታይ ከም ዝመስልሲ በቲ ርእሲ ናይቲ ገዛ ትርኢ ትኽእል ኢኻ ማለት እዩ። ጽልዋ እታ ገዛ እንታይ ትመስልሲ በቲ ርእሲ ናይቲ ገዛ ትፈልጦ ኢኻ ማለት እዩ። ተረጋግጽ ተሊኻ ነቲ ቆልዓ ጽቁዕ ኣቢልካ ፍልይ ኣቢልካ ትሓቶ። እንዳሰሓቕኩም ክትምሃሩ ስለ ዝደለኹም እዩ። ግን ርኢኹም ኣለኹም ምሽ? ጽልዋ ናይ መን ኣብ ህይወትና ዘሎ? ክንሓብኦ ይንኽእልን ኢና። ፍጹም ክንሓብኦ ይንኽእልን ኢና። ግን እቲ ዝፍውስ የሱስ ድዩ ጽልዋ ኣብ ህይወትና ዘለዎ? እቲ መሓሪ የሱስ ክርስቶስ ድዩ ኣብ ህይወትና ጽልዋ ዘለዎ፣ ዋላስ እቲ ናይ ፕሮቶኮል የሱስ? ሰንበት እንድዩ፣ ሰንበት መዓልቲ ከመይ ጌርካ ከም ዝትገብር ዝበሃል የሱስ ድዩ ልብና ዘሎ፣ ዋላስ ብሓቂ ንሓቂ ደው ዝብል? ኖ፣ ብዘየገድስ ኣካይዳኹም፣ ብዘየገድስ ሕግኹም፣ ግናኸ ምድሓን ንዘድልዮ ምድሓን፣ ፈውሲ ንዘድልዮ ፈውሲ እዩ ዝብል ልቢ ድዩ ዘለና? ወላስ ጥቕሲ እንዳጠቐስና፣ ብጥቕሲ እኮ ንሳቶም ስዕርዎ፣ ምሽ ሓቀይ? ብጥቕሲ መን ንስዕሮ? ኣብታ ሰዓት እቲኣሲ ብጥቕሲ መን ንበልጽ? መን ንስዕሮ? ክፍውስ ከሎ ማለት እዩ። ሰንበትሲ ቅድስቲ ክትከውን ጥቕሲ ኣሎ። ግን ናይ እግዚኣብሔር ልቢ ኣለዎም? ናይ እግዚኣብሔር ልቢ ነይርዎም ዶ? ኣይነበሮምን። ሕጂ ማዕረ ክንደይ ኢና ስትራግል ንገብር ዘለና ኣብ መንጎ እቲ መሓሪ ፈዋሲ የሱስን ኣብ መንጎ እቲ ፈሪሳዊ የሱስን ኣብ ልብና እስኪ ንመርምሮ። ኣምላኽ ዝተመስገነ ይኹን። ሕጂ ከምቲ ዮሴፍ እቲ ክቡር ነገር ዝዕቅቦ ዝነበረ፣ እቲ ዝተቐመጠ ክቡር ነገር ዝዕቅቦ ዝነበረ፣ ማዕረ ክንደይ ኢና ነቲ ክቡር ነገር ዝተዋህበና የሱስ ንዕቅቦ? ሪኢኹም፣ ዮሴፍ ፍጹም ኣብ ናቶም ዕላል ኣይሕወስን እዩ። ዕላሉ ሓንቲ እያ። ጽልዋ ዘለዎ ዕላል ከ ናይ መን እዩ? ናይ ዮሴፍ እዩ። ምኽንያቱ ነቲ ኣብ ውሽጢ ዝተቐመጠ ነገር ክነብር ፍቓደኛ ስለ ዝኾነ፣ ኩሉ ግዜ ዝዛረቦ ነገር ስለ ዝነበረ፣ ኩሉ ግዜ ድማ ኣብ ውሽጡ ድማ ሃልሃል ይብል ነይሩ። ሕጂ እቲ ናይ ፈሪሳውያን የሱስ እንድሕር ኩሉ ግዜ ንሓስብ ኣለና፣ ኩሉ ግዜ ድማ ፈሪሳዊ ዝኾነ የሱስ ክርስቶስ ኢና ንነብር፣ which is ናይ ፕሮቶኮል የሱስ ማለት እዩ። ለውጢ የለ፣ ናይ ተኣምራት ናብራ የለ፣ ዕቤት የለ፣ ትሕት ምባል የለ። እዛ ቀዲመ ዝነገርኩኹም ከዓ ኣብ መንጎና ዘሎ ነገር፣ ሓፍትኻ ክትሓምየካ ከላ መሊስካ ትሓምያ ማለት እዩ። ሕጂ ናይ ፈሪሳውያን የሱስ እዩ። ከምኡ ዶ ኣይኮነን? ዝጸላእካ ከምኡ ዶ ኣይኮነን? ናይ ፈሪሳውያን። ሶ ናይ ፈሪሳውያን የሱስ ድዩ ኣብ ልብና ዘሎ ሎማዓንቲ? ሕጂ እቲ ዝሞተልና የሱስ። ምክንያቱ ናይ ፈሪሳውያን የሱስ ኣይመተን። የሱስ ጎይታ እዩ። ጎይታ የሱስ ክርስቶስ ግን ካብቶም ናይ ፈሪሳውያን የሱስ ከውፃና እንድሕር ኮይኑ ክመውት ነይርዎ። ክስቀ ነይርዎ፣ ጡፍ ክበሃለሉ ነይርዎ። እግዚኣብሔር ኣምላኽ ዝተመስገነ ይኹን። ሎማዓንቲ ኢየሱስ ኣብ ልብና ክውለድ እዩ። ኣሜን። ፍሉይ ነገር ድማ ክኸውን እዩ። ኣሜን። ናይ ፈሪሳውያን ዘይኮነስ እቲ ዝሞተ የሱስ ኣብ ህይወትና በቃ መዓዛ ክኸውን እዩ። ኣሜን። መዓዛ ናይ ህይወትና ኮይኑ ክነብር እዩ። ኣሜን ዶ? ሃሌሉያ። ንዓና ተባሪኽናስ ንብዙሓት ንበረኸት ምኽንያት ክንከውን ዝገብረና የሱስ ኣብ ልብና ኣሎ። እግዚኣብሔር ይባረኽ። ስለዚ ከምቲ ዮሴፍ ብሓቂ ጽልዋ ዝነበሮ፣ ኣብ ኣቦን ኣብ ኣዲኡን ከይሓለፈ ከማ እንታይ ነይርዎ ማለት እዩ? ጽልዋ ነይርዎ ብዛዕባ እቲ ኣብ ውሽጢ ዝተቐመጠ ክቡር ነገር። ሎማዓንቲ ብዛዕባ እቲ ኣብ ውሽጥና ዝተቐመጠ ክቡር ነገር ጽልዋ ኣብ ከባቢና ክህልወና ፍቓድ እግዚኣብሔር እዩ። እቲ ናቶም የሱስ እንድሕር ጽልዋ ገይረልና፣ ፈውሲ የለን፣ ምድሓን የለን፣ ምልዋጥ የለን፣ ምዕባይ የለን። ኢልካ ኢልካ ከዓ ቤት እግዚኣብሔር ምንባር የለን ማለት እዩ። ከምኡ እንዳበልካ ከዓ ቤት ኣምላኽ። ምክንያቱ ናቶም የሱስ እንታይ ገብረካ ኣሎ? የዕብልለካ ኣሎ ማለት እዩ። ርዳእና ኣሎ ዶ? ስለዚ ናትና የሱስ ፍሉይ ምዃኑ ንሪኦ ኣብቲ ዴይሊ ህይወትና ንነብሮ ናብራ እዩ ማለት እዩ። ሓቂ ተዛሪብካ መገዲ ባቡር ተመፅያትካ። የሱስ ጎይታ እዩ። የሱስ ጎይታ እዩ። ክብሪ ንእግዚኣብሔር ይኹን። ኣይትደቅሱ ኣለኹም ምሽ? ጥዕምቲ ድያ እዛ ስብከት? ኣይጥዕምትን እያ። ፕሬዝ ጋድ። ኣሜን። ዋላ ኣይጥዕምቲ እያ ተዝብሉ ሰዓት መወሰኽኩሉ እምበር ዋላ ሓንቲ ምገበርኩን። ግን ነብስኹም ኣውፂኹም ኣለኹ። ጎይታ ይባረኩም። እግዚኣብሔር ይባረኽ። ሕጂ ትሕት ኢልና ናይ ዮሴፍ ህይወት እንድሕር ርኢናዮ፣ ኣምላኽ ዝተመስገነ ይኹን። ኣሕዋቱ ድማ ብጣዕሚ ምስ መረሮም፣ ጽልዋ ናቱ ምስ በዝሖም፣ ከም መፍትሒ ኢሉ ዝወሰንዎ ውሳኔ እንታይ ነይረ ማለት እዩ? ኤሊሚኔት ክኸውን ኣለዎ እዚ። እዚ ነዛ ገዛ በጽቢጽዋ ዘሎ ሰብ ኤሊሚኔት ክኸውን ኣለዎ እዩ። ስለዚ ድማ ክሸጥዎ ነይርዎም። ክሸጥዎ ነይርዎም። ሸይጦሞ ከዓ ናብ ዘይፈልጦ ዓዲ ግዙእ ኮይኑ እንታይ ክገብር ጀሚሩ ማለት እዩ? ክነብር ጀሚሩ። ሕጂ ኣብዚ ኩላትና ንፈልጦ ታሪኽ ናይ ዮሴፍ ብጣዕሚ ፍልይ ዝበለ ታሪኽ እዩ። እግዚኣብሔር ብፍጥነት፣ ብፍጥነት እዩ ኣኽቢርዎ እግዚኣብሔር። ግዜ እውን ኣይወሰደሉን። እቶም ሰብ ገዛ ክሳዕ ዝግረሙ ብፍጥነት እግዚኣብሔር ኣኽቢርዎ ኣብቲ ቤት። ዋይ? ጽልዋ ናይቲ ኣብ ውሽጡ ዝነበረ ጻውዒት። ሃሌሉያ። ጽልዋ ናይቲ ኣብ ውሽጡ ዘሎ ክብሪ፣ ጽልዋ ናይቲ ኣብ ውሽጡ ዘሎ ራእይ፣ ጽልዋ ናይቲ ኣብ ውሽጡ እግዚኣብሔር ዘቐመጦ ሲ ይረአ ነይሩ። ኣሉ ክበሃለላ ዘይክእል ነገር ይኸውን ነይሩ። ሃሌሉያ። ኣሉ ክበሃለሉ ዘይክእል ፍሉይ ነገር ኣብቲ ቤት ይኸውን ነይሩ። እቲ ሪኢኹም ኣለኹም፣ ኣነ ንስኻትኩም ንኣትዎ ቤት ንበረኸት ምኽንያት ክኸውን። ንሕና ንረግጾ ናይ ስራሕ ቦታ ብሰንክና ክባረኽ ናይ እግዚኣብሔር ፍቓድ እዩ። ንሕና ንነብረሎም ሰባት ዙርያና ብሰንክና ክባረኹ ደቂሶም ክሓድሩ ፍቓድ ኣምላኽ። ሃሌሉያ። ኩሉ ግዜ ክንደቅስ ከለና ሲ ክንጽልየሎም ዝግብኣና ሰባት፣ በቃ ከባቢና ብሰላም ክመልእ፣ መሳርሕትና ብሰላም ክምልኡ፣ ኣሕዋትና ብሰላም ክምልኡ፣ እዚ ናትና ግደ እዩ። ዮሴፍ እኮ ፍቓደኛ ኮይኑ ነታ ቤት እዚኣ ንበረኸት ምኽንያት ክኸውን። ፍቓደኛ እኮ እዩ ኮይኑ ነታ ቤት እዚኣ ንበረኸት ምኽንያት ክኸውን። እዚ ፍቓደኛ ኮይኑ። ምኽንያቱ እቲ ኣብ ውሽጡ ዘሎ ትሕት ዘብል፣ ሃሌሉያ፣ ንበረኸት ዝኸውን፣ ሃሌሉያ፣ በቃ ናይ እግዚኣብሔር ነገር ዘርኢ ነገር እዩ እቲ ውሽጡ ዘሎ። እቲ ፈሪሳዊ ዘይኮነስ እቲ ደም ዘፍሰሰልካ የሱስ ክርስቶስ፣ ስለኻ ዝሞተ የሱስ ክርስቶስ ኣብ ህይወትካ እንዳደመቐ፣ እንዳደመቐ፣ እንዳደመቐ ክኸይድ ከሎ፣ ሃሌሉያ፣ ትሕት እንዳበልካ ኢኻ ትኸይድ። እንዳደመቐ፣ እንዳደመቐ ክኸይድ ከሎ፣ ሃሌሉያ፣ እንዳፍቀርካ ኢኻ ትኸይድ። እንዳደመቐ፣ እንዳደመቐ ክኸይድ ከሎ፣ ሃሌሉያ፣ በቃ ልብኻ እንዳተኸፈተ እዩ። ምኽንያቱ ከምኡ እያ። ኣባኹም ድሌትን ግብሪ ዝገብር ኢሉ ምሽ ሓቀይ? ክሳብ ንሕና ልብና ዝሃብናዮ፣ ክሳብ ነቲ ነገር ፍቓደኛ ዝኾንና፣ ኤይና ኢየሱስ ኣብ ልበይ ክነግስ ኢልና ክሳብ ፍቓደኛ ዝኾንና ጸገም የብሉን እግዚኣብሔር ኣምላኽ ከመላልሰና። ሃሌሉያ። ሃሌሉያ። ስለዚ ኤይና ኢየሱስ እዩ ኣብ ልብና ዘሎ ሎም። ምክንያቱ እቲ ደም ዘፍሰሰ እዩ ዝኸፈለ ብጣዕሚ ህያው እዩ። ህያው እዩ። ህያው እዩ፣ ዝሰርሕ እዩ ድማ። ስለና ዝሞተ የሱስ ክርስቶስ፣ ደሙ ዘፍሰሰ የሱስ ክርስቶስ፣ ምርኮ ዝማረኸ፣ ንዓይና ክትም ድማ ውህበት ዝሃበ ጎይታ የሱስ ክርስቶስ ህያው ውህበት እዩ። ህያው ውህበት፣ ዝንቀሳቐስ ውህበት፣ ዘፍቅር ውህበት፣ ትሕት ዝብል ውህበት፣ ሰላምታ ዘለዎ ህይወት። በቃ ሃሌሉያ። ዝጽሊ ህይወት፣ ዘንብብ ህይወት፣ በቃ ፍቕሪ ምስ ኣሕዋት ዘለዎ፣ ሕብረት ዝፈቱ ህይወት። እዚ እዩ እቲ ውህበት ዝተዋህበና። ጸላኢ ዝረግጽ ውህበት፣ ንሓጢኣት ዝረግጽ ውህበት፣ ንመርገም ዝረግጽ ህይወት፣ ኣብ ክቡር ነገር ዝመላለስ፣ ኣብ ሰማያዊ ነገር ዝመላለስ ውህበት ተዋሂብና። ሕጂ እዚ ኢየሱስ ክርስቶስ ድዩ ኣባና ዝረአ ዘሎ? ጽልዋ ናይ ኢየሱስ ክርስቶስ እዩ ዘሎ። ሰብ ክንሪኦ ከለና ሓደ ክርስቶስ ንክስቶ ይመስል። ክርስቶስ ኣካይዶስ ንክስቶ ይመስል። ክርስቶስ ኣዘራርቡ ንክስቶ ይመስል። ኣክሽኑ ንክስቶ ይመስል። ብዝኾነ ምኽንያት እቲ ሰብ ናይቲ ሰብ ጽልዋ ኣለዎ። ኣካይዶ ክትርኢ ከለኻ እዚ ወዲ ክስቶ እዩ። እዞ ጽልዋ። ሕጂ እዚ ጽልዋ እዚ ኣብ ህይወትና ክመጽእ ንሕና ንገብሮ ነገር የለን። ምክንያቱ ብኸምኡ ተዋሂብና ስለ ጎይታ የሱስ ክርስቶስ ደሙ ብምፍሳስ ኣባና ዘቐመጦ ክቡር ነገር ስለ ዝኾነ ኣምላኽ ዝተመስገነ ይኹን። ግናኸ ከም ዘለዎ ምቕባልን ምእማንን ምልባስን ግን እንታይ ይገብረና ማለት እዩ? ህይወትና ከምኡ ኮይና ክትመላለስ ንረኽብ። ከምቲ ውላትና ኣካይዶ ድዩ መልክዑ ድዩ ከም ዘለዎ ምሽ ምንም ነገር ምግባር የድልዮን እዩ። ፕራክቲስ ተግብሮም ዲኻ? ዝበለትካዮም ደቅኻ ኣካይዳይ ከምዚኣ እሞ ንዓኻ ኢልካ ተርእዮም ዲኻ? ኖ፣ ከም ዘለዎ ግን ኣካይዳ ናይ ኣቦኦም ናይ ኣዲኦም፣ ኣዘራርባ ናይ ኣቦኦም ናይ ኣዲኦም፣ ወይ ባህሪ እውን ናይ ኣቦኦም ናይ ኣዲኦም ትርእየሎም። ኣምላኽ ዝተመስገነ ይኹን። ልክዕ ናትና ውልድነት ድማ ከምኡ እዩ። እቲ ዝሞተ የሱስ ክርስቶስ ዝተስአ፣ እቲ ናይ ፈሪሳውያን ዘይኮነስ፣ እቲ ዝተስአ፣ እቲ ስሌና ዝሞተ የሱስ ክርስቶስ እንድሕር ደኣ ኣብ ልብና ኣሎ፣ እሞ ጽልዋ ናቱ ኸኣ እንድሕር ደኣ ኣለና፣ ልክዕ ንዑ ዝመስል ህይወት ኢና ድማ ንሱ ጡፍ ከይበሃለለይ ኢሉ ሓቂ ምዝራብ ደው ኣየበለን። ንዓይ ንዓትኩም ዝሞተ የሱስ ክርስቶስ ሓቂ ንምዝራብ ኢሉ፣ ሓቂ ሓቂ ጡፍ ከይበሃለለይ ኢሉ ሓቂ ካብ ምዝራብ እንታይ ገበረ? ኣይተቆጠበን። ኣሜን ዶ? ንሕና ነምልኾ ናይ ፈሪሳውያን ደይኮነ እንዳወዳደርና ንኸይድ ኣለና ማታን ክንርኢ። ምሽ? ትሪኦ ምሽ? ኦኬ፣ ናይ የሱስ እየ ዝስዕብ ዘለኹ። ምክንያቱ እዚ ዘመን እዚ ሓያል ዘመን ስለ ብጣዕሚ ዋጋ ምኽፋል ዘድልዮ ዘመን ስለ እቲ ፈሪሳውያን ዝፈልጥዎ የሱስ ክርስቶስ ሓጢኣት ዝገበረ ሰብ ምስ ረኣዩ ከይዶም ዝሓምዩ። ሓጢኣት ዝገበረ እንታይ ገይሮም? ተፀዋዊዖም። መጀመርያ ተሓማምዮም፣ ሓምዮም፣ በቃ ቃላጣን ቋስጣን ገይሮማ መፂኦም ሽዑ ሒዝናያ ንኺድ፣ የሱስ ክርስቶስ ክፈርድ ኣለዎ። ናይዚኦም ፈሪሳውያን የሱስ ድዩ ናትኩም የሱስ ዋላስ እቲ ብሰላም ኪዲ ብምሕረት ክንደይ ናብ ኣሕዋትና ንጭክን? ክንደይ እዩ ርሕሩሕ ልቢ ዘለና? ክንደይ እዩ ለዋሕ ልቢ፣ ምሕረተኛ ልቢ ዘለና? እቲ ምሕረተኛ ዘይኮነ ልቢ እንድሕር ደኣ ኣለና ናይ ፈሪሳውያን የሱስ ኢና። ርዳእና ኣሎ ዶ? ሲምፕል። የሱስ ክርስቶስ፣ እቲ ንዓና ዝሞተ የሱስ ክርስቶስ፣ ነቲ ብዳርባ ሕጂ ብጽሑፍ እንድሕር ደኣ መጺና፣ እንታይ ክግበር ኣለዋ እታ ሰብ እቲኣ? በቃ፣ እሳቶም ወላ ሓንቲ ካብ ሕጊ ወጻእ ዝኾነ ነገር ሒዞም ኣይመጹ። ግን ፍልልይና ግን እቲ ስለና ዝሞተ የሱስ ክርስቶስ ግን ንምሕረት ዝመተ፣ ንምድሓን ዝመተ፣ ንመርገምና ዝመተ፣ ካብ ዕዳ ናይ ሕጊ ክሻየጠና ኢሉ፣ ሕጊ እኮ እዮም ሒዞም ዝመጹ ዘሎ፣ ግን ካብ ናይ ሕጊ ዕዳ ክሻየጠና ኢሉ ዝመጸ የሱስ እዩ። ሃሌሉያ። ክንደይ ኢና ካብ ናይ ሕጊ ዕዳ ተሻይጥና ከሎ የሱስ ክርስቶስ ብምሕረት ዘይንመላለስ ክንደይ ኢና? እግዚኣብሔር ይባረኽ። ስለዚ ከምታ ኣብ መጀመርያ ዝበልክዎ ኣብ ማእኸልና ዝተፈላለየ ነገር ክህሉ ባህርያዊ እዩ። ግን መጀመርያ ክንዝክሮ ዝግባኣና ግን፣ ዝሞተ የሱስ ክርስቶስ ዘኪርካ ኣብቲ ክተፍቅሮ ዝግባእ ተፍቅር ምዃንካ ኣብቲ ምሕረት ክትገብር ዝግባኣካ ቦታ ምሕረት፣ ኣብቲ ትሕት ክትብለሉ ዝግባኣካ ቦታ ድማ ትሕት ክትብል ከም ዘላካ ድማ ትፈልጥ። ከምኡ ድዩ ሓቀይ? ምክንያቱ ብሉጽ ነገር ኣብ ውሽጥና ተቐሚጡ። ኤፌሶን 8 ካብ 1 ክሳብ 10፣ ከምቲ ብኡ ዝመደቦ ስምረቱ ነቲ ምስጢር ፍቓዱ እናፍለጠና፣ ምስጢር ፍቓዱ እንዳፍለጠና፣ ነቲ ናይ ምልኣት ዘመናት መጋቢነቱ ኣብ ሰማይ ዘሎን ኣብ ምድሪ ዘሎን ኣብ ክርስቶስ ምእንቲ ክጥቕለልሲ ብኹሉ ጥበብን ብኹሉ ኣእምሮን ነዚ ጸግኡ ኣባና እንታይ ገበሮ? ኣውሓዞ። ውሒዙ እዩ እስኪ በሉ። ውሒዙ እዩ እስኪ በሉ። ብምልኣት በረኸት። እንታይ በሉ? ብምልኣት በረኸት፣ ሰማያዊ በረኸት፣ ሰማያዊ ሓሳብ ብክርስቶስ ኣባይ ውሒዙ እዩ። ኣሜን። እሞ ጽልዋ ኣለና ማለት ናይዚ ዝወሓዘ፣ ምክንያቱ እንድሕር ደኣ ውሒዙ ሲ፣ ካባኻ ሓሊፉ ሲ ወሓዚ ማይ ምሽ ርኢና ኣለና። ወሓዚ ማይ ሲ ኣብ ሓደ ደው ኣይብልኒ። ከይዱ መሊኡ ይፈስ ማለት እዩ። ስለዚ ውሒዙ መሊኡ ወፂኡ ንሕዋተይን ኣብ ከባቢየን ዘለውን ክኸውን ዝኽእል ነገር ማለት እዩ። ጨው ምድሪ ክንከውን ኣብቲ መቐረት ዘይብሉ ነገር ኢኻ ጨው ምድሪ። ብሓቂ ኣብ ዙርያና ሲ ጨው ዘድልዮ ነገር የለን ማለት ድዩ? ወይስ ንሕና ነቲ ጨው ሒዝና ንኸይድ ኣለና? ወይስ ገና ነቲ ናይ ፈሪሳውያን የሱስ ኢና ሒዝና? ተተረዲእኩም እዚ ናይ ሎምዓንቲ እኩል እዩ። ኣብ ገዛ ከይድኩም እንታይ ከም ትገብሩ፣ ምክንያቱ እቲ ዝምዕደና ዘሎ የሱስ ስለ ዝኾነ። ኣሜን ዶ? ግን ተረዲእኩም ዶ? ኮንፊዝ ዝገበረኩም ነገር ኣሎ ድዩ? እግዚኣብሔር ይባረኽ። ስለዚ እምበኣር ኣሕዋተይ፣ ሎሚ ጽልዋ ናይ የሱስ ክርስቶስ ልክዕ ከምቲ ዮሴፍ ኣብ ቤት ናይቲ፣ እንታይ እዩ እቲ ናይ ግብፂ ናይ ፈርዖን ዝሸጥዎ ዝቕመጥ ነበረ ናይ ጶጢፋር፣ ሰበይቲ እያ ጶጢፋር። ግን እቲ ገዛ ተረዲና፣ እ? ሰብኣይ ኣብቲ ቤት ክነብር ከሎ ዮሴፍ ዘጋጠሞ መከራ ርኢና ኣለና ምሽ? ሪኢኹም ኣለኹም፣ ክቡር ነገር ሒዙ ከሎ፣ ብሉጽ ነገር ሒዙ ከሎ፣ ግናኸ ንዕኡ ከግድፍ ዝኽእል ፈተና ኣብ ቅድሚኡ ከም ዝነበረ ኩላትና ንፈልጥ። መቸም ማንም ሰብ ነቲ ሽዑ ዘጋጥሞ ዝነበረ ነገር ከለልዩ ክሓልፎ ዝኽእል ሰብ የለን። ምኽንያቱ ከቢድ ኦፈር፣ ብጣዕሚ ጽቡቕ ከቢድ ኦፈር እዩ መጺዎ። ኣይኮነን ድዩ? እዋ፣ ብስጋሲ፣ ኦፍ ኮርስ፣ ብስጋሲ ፍጹም ጽቡቕ ዝመስል ነገር እዩ መጺዎ። ምኽንያቱ ሰብ ኮይንካ ክትሓስብ ከለኻ ብዙሕ ነገር ኣብ መገድኻ መጺኡ። ፈሪሳውያን እኮ እሱ እዩ ዘዛርበና ዘሎ። ወይ ዘዛርበና ዘሎ። ከብድኻ ክትብል፣ ስጋ ክትብል፣ ክብርኻ ክትብል፣ ሕጊ ክትብል፣ ትረግጾ ሓቅታት ንዛረብ ኣለና። ሕጂ ኣብዚ ህሞት እዚ ግን እንታይ ክገብር ከሎ ኢና ንርኢ? ብእሙንነት እግዚኣብሔር ደው ክብል ከሎ ንርኢ። ሕጂ ኣነ ብጣዕሚ ዝገርመኒ ኣብዚ ኩነታት እዚ ናይ ዮሴፍ፣ ኣምላኽ ዝተመስገን ይኹን። ክዳኑ ደርብዩ ክኸይድ ከሎ፣ ክዳኑ ደርብዩ ኢላ ክኸይድ ከሎ ማዕረ ክንደይ ፈታኒ ኩነታት ከም ዝነበሮ ንዑ ኢና። ማዕረ ክንደይ ኣብ ጸበባ ኣትዩ ከም ዝነበረ ኢና ንርኢ። ግን ሓደ ነገር ግን ነይሩ ኣብ ውሽጡ። ኣነ ዝረኣኽዎ ነገር ኣለኒ፣ ኣብ ውሽጠይ ዝተቐመጠ ነገር ኣሎ። ስለዚ ፍጹም ዋላ ይሞት ደኣ እምበር እዚ ነገር እዚ፣ ሕጂ እቲ ዝሓስቦ ዝነበረ ነገር ሕጂ ኮይንካ ክትሪኦ ከለኻ ጽቡቕ ይመስል። ኣብቲ እዋን ክትሓስቦ ከለኻ ግን ከም ሰብ ኮይኑ ክሓስቦ ከሎ እምቢ ተኢለያ ማእሰርቲ ኣለኒ። ስለዚ እንታይ ኣለዎ እዛ ነገር እዚኣ ግበር ኣቢለ ብሰላም ዘይነብር ዘብል መድረኽ እዩ ከም ሰባት። ሕጂ ጻድቕ ጻድቕ ከይተጻወትና ኣብ ህይወትና ንሪኦ ነገር፣ ንሓልፎ ነገር፣ ሓደ ሓደ ነገር ስራሕ ከይትሓልፈና፣ ፖዚሽን ከይሓልፈና፣ ደሞዝ ከይትባላሸወና፣ ገለመለ ከይጎነና ኢልና ሸተት ኢልና ርኢና ከም ዘይረኣየና ንሓልፎ ነገር ኣብ ህይወትና እንዳመዘና ንኺድ። ምኽንያቱ ንምንታይ መሲልኩም? እግዚኣብሔር ብኣና ክሰርሖ ዝደሊ ነገር ተልዩ፣ ንሕና ዘይንሪኦ እቶም ዓለማውያን ህይወትና መርፍእ እዮም ዝሕሉ። ኣይ መንሽን ኣይገብርዎን እዮም። ኣማን ምዃንካ ገለመለ ሓንቲ መዓልቲ ንእምነትካ ክውክል ዘይክእል፣ ነቲ ምሳኻ ዘሎ የሱስ ከጽርፍ ዝኽእል ነገር እንድሕር ደኣ ጌርካ፣ ሰብ ኣይረኣየን ዝበልካ ነገር ግን እንታይ ገይሮም መዚዞም። ሕጂ ንሕና ዕላማና ኣብ ማእኸል ሰባት ዘለና ንምድሓን ምኽንያት ክንከውን፣ ጽልዋ ክንከውን። ሓቀይ? ጽልዋ ናይ የሱስ ክርስቶስ ሒዝናስ ንሕና ድማ ብኡ ክንመላለስ። እቲ መሓሪ ዝኾነ የሱስ ክርስቶስ፣ ኣፍቃሪ ዝኾነ የሱስ ክርስቶስ፣ ለዋህ ዝኾነ የሱስ ክርስቶስ፣ ፈውሲ ዝኾነ የሱስ ክርስቶስ፣ ሃሌሉያ፣ ሒዝና ክንመላለስ እዩ ፍቓድ እግዚኣብሔር። ከምኡ ክኸውን እንተኾይኑ ድማ ሎማዓንቲ እቲ ናይ ፈሪሳውያን የሱስ ዝመላለስ ዘለኹ ዋላስ እቲ ዝሞተለይ የሱስ ክርስቶስ ኢልና ሓስብ ፍቓድ እግዚኣብሔር እዩ። ኣምላኽ ዝተመስገነ ይኹን። ስለዚ ዋጋ ዝተኸፍለሉ ሕርየት ካብ ሃለወና፣ ብነጻ ዝመጸ ኣይኮነን። ግና ዋጋ ዝተኸፍሎ ጎይታ የሱስ ክርስቶስ መይቱ፣ ቅድሚ ምማቱ የሱስ ክርስቶስ ዝሓልፎ ዝነበረ መከራ ኩሉ እንድሕር ደኣ ርኢናዮ፣ ክረፍ ከሎ፣ ጡፍ ክብሉሉ ከሎ፣ ቀሊል ነገር ኣይኮነን። ግን ንመን እዩ ዝርእዮ ንየሱስ ክርስቶስ? ንዓይን ንዓኻትኩምን እዩ። ንሕና ክንድሕን ደኣ ኮይና፣ ንሕና እንድሕር ደኣ ኣብ ክብሪ ቦታ ክንቅመጥ፣ ንሕና ዘለኣለም ምስ ጎይታ ክንነብር እንድሕር ደኣ ኮይና፣ ጎይታ የሱስ ክርስቶስ ክበሃል ከሎ ክጸርፍዎ ከለዉ እንዳመረሮ ኣስቅጥ ከብል። ፍጹም ሰብ እዩ፣ ምሽ ሓቀይ? ፍጹም ሰብ ኮይኑ ተመያየሱ። ከም ሰብ ኩሉ ይስምዖ እዩ። ከምዚ ከማና ብኹሉ ብዘይካ ብሓጢኣት ተፈቲኑ እዩ። Which means ንሰብ ከሳቕዮ ዝኽእል ዓይነት ኩሉ መከራ ንየሱስ ክርስቶስ በጺሕዎ እዩ። ጥሜት ድዩ በጺሕዎ እዩ። መጽረፍቲ ድዩ በጺሕዎ እዩ። ዘረባ፣ ዓጽምኻ ዝወግእ ዘረባ ንበሎ። ኩሉ በጺሕዎ። ንመን እዩ ዝርኢ ነይሩ ማለት? ንዓይ ንዓኻትኩም። ንሕና ኣብ ክብሪ ቦታ ክንቅመጥ። ሃሌሉያ። ንሕና ኣብ ናይ ክብሪ ቦታ መታን ክንቅመጥ፣ ዘለኣለም ምስ ጎይታ መታን ክንነብር፣ ጎይታ የሱስ ክርስቶስ ኩሉ እቲ ዝገጥሞ ዝነበረ፣ ዝሓልፎ ዝነበረ። ስለዚ እዚ ጽልዋ እዚ ኣብ ህይወትና ሎማዓንቲ ፕራክቲካል ክኸውን ክኽእል ኣለዎ። እዚ ኢየሱስ እዚ ኣባይ ናብ ህይወትኩም ሎማዓንቲ ፕራክቲካል ክኸውን፣ ንየሱስ ዝነብር ህይወት፣ ከምቲ ንሱ ስሌና ዋጋ ዝኸፈለ፣ ስሌና ዝተሓርደ፣ ስሌና ዝተሳቀየ፣ ስሌና ድማ ብዙሕ ነገር ዝኾነ፣ መርገም ዝኾነ ስሌና ክብል፣ ንሕና ድማ ንየሱስ ክርስቶስ ዝበቅዕ ህይወት እዩ። ስለዚ ሎም መዓልቲ ናይ ፈሪሳውያን የሱስ ዘይኮነሲ ሓቀኛ የሱስ፣ ተኣምሰሉ ዘይኮነሲ ሓቀኛ የሱስ። ድሕሪ ሕጂ እስኪ በሉ፣ ኣምሰሉ ህይወት ኣይመላለስን እየ። ሲ እንድሕር ደኣ ሓሪቕካ ምስ ሓውኻ፣ ሓሪቐሉ ክሕዚንካኒ ኣለኻ፣ ግን ጎይታ የሱስ ክርስቶስ ንዓይ ምሕረት ስለ ዝገበረለይ ዕረ እንዳጠዓመኒ ምሕረት ገብረልካ ኣለኹ። ሓቂ ምዝራብ ጽምቲ እያ። እግዚኣብሔር ልብኻ ፈውስ እዩ ዘብላ። We have to understand። ጎይታ የሱስ ክርስቶስ እዚ ዓይነት ህይወት ክንለማመድ እዩ መይቱ። እወ፣ ምስ ሰላም ኮይንካ ክትሓምየኒ ሰሚዐካ፣ ከቢዳትንላ ክሳብ ሕጂ፣ ግን በቃ ኣነ መታን ሰላም ክረክብ፣ መታን ነጻ ክወጽእ ክፍታሕ፣ ሎማዓንቲ ይቕረ ብለልካ ኣለኹ። ሽምጣ እያ ተጠቒሙ። ኣሜን ዶ? በቃ ብሓቂ ሲምፕል ዝኾነ ፕራክቲካል ዝኾነ ላይፍ ክንነብር። እቲ ኣባይ ናባኻትኩምን ንሕና ንሓድሕድና ዘይተለማመድና ህይወት ኣብ ደገ ጎይትና ክንነብሮ ከለና ህይወት ኣይምጽን እዩ፣ ሰላም ኣይምጽን እዩ፣ ዕርፍቲ ኣይምጽን እዩ ማለት እዩ። ግን ንሓድሕድና ዘይተሓሳሰና እቲ ስሌና ዝሞተ የሱስ ክርስቶስ ክንለማመድ ከለና ንዑ ኣብ ህይወትና ጽልዋ ኣብ ህይወትና ክረአ ክጅምር ከሎ ግን ኣምላኽ ዝተመስገነ ይኹን። ኣብ ዙርያና ዘለዉ ድማ ነዚ ነገር ዝርኢ እሞ በቃ ናብቲ ዝኸድዎ ቤት ውሰዱና፣ ምሳኹም ክነምልኽ ደሊና፣ ምሳኻትኩም ክንሕጎስ ደሊና፣ ምሳኻትኩም ብሓርነት ክንመላለስ ደሊና ክብሉ ይጅምሩ ማለት። ኣምላኽ ዝተመስገነ ይኹን። የሱስ ጎይታ እዩ። ትማሊ ሎምን ንዘላለም ንሱ ህያው እዩ። እቲ ንስሌና ዝሞተ የሱስ ክርስቶስ ሎሚ ኣብ ህይወትና ህያው እዩ። ኣሜን። እቲ ምርኮ ዝሃበና የሱስ ሎሚ እታ ውሽጥና ዝተቐመጠ የሱስ ክርስቶስ ብሓይሊ ክሰርሕ እዩ። ኣሜን ዶ? ክብሪ ንእግዚኣብሔር ይኹን። እንጽሊ ኢና። ኣምላኽ ዝተመስገነ ይኹን። ደረት ዘይብሉ ስልጣን መንግስቱ ኣምላኸይ ዓቢ ዓቢ ንበይኑ። ደረት ዘይብሉ ስልጣን መንግስቱ ኣምላኸይ ዓቢ ዓቢ ንበይኑ። ደረት ዘይብሉ ስልጣን መንግስቱ ኣምላኸይ ስልጡን ስልጡን ንበይኑ። ደረት ዘይብሉ ስልጣን መንግስቱ ኣምላኸይ ስልጡን ስልጡን።